ሰራዊ መንግስት በዚህ ስራ ላይ ትልቅ ስራ ሰርቷል የሚል እምነት አለኝ። ያኔ ይሄ አጀንዳ ታቡ ነው የነበረው። ስታነሳው አድሃሪ ጸረ ህዝብ ጸረ ዲሞክራሲ ጸረ ምናምን የማይለጠፍ ስም የለም ለሁላችንም። አሁን አጀንዳው ኢንተርናሽናል አጀንዳ ሆኗል። እዚህ ጋር ሁለት ችግሮች አሉ። አንደኛው የተዛባ ትርክት ውጤት ነው። የሚገባንን መጠየቅ ነውር አድርጎ የሚያስብ የሚገባንን ማንሳት ትክክል አይደለም ብሎ የሚያስብ እሳቤ፣ ይሄ ደግሞ የትርክቱ ውጤት ነው። ሕጂ ዘሎ ከም መፈራርሒ ብፍላይ በኢሳያስ ንምንታይ እውን ሽሙ ፀዊዕኩሞ ንምንታይ እውን አልዒልኩሞ ዝብል ምፍራሕ እዩ ዘሎ። በንጻሩ እንተሪኢኻዮ ግን ክትሕተት ከለኻ ብዛዕባ እዚ ከም ዓብይ ዕድል ይኽረአ ዝግብኦ ነይሩ። ካልኦት ሃገራት በዓል ጅቡቲ በዓል ሶማልያ እንድሕር ኸይድካ ከም ዝበለለና ኢሎም ንዕዳጋ ዘቕርብዎ ዝኽጥቀሙ ትኽእሉ ኢኹም ምስ ሓለፋታቱ ማለት እዩ። ኣብ ናህና ከዓ ዕድል ኮይኑ ኣይተንክፍዎ ኣይተልዕልዎ። ፖለቲካን ዲፕሎማስን ጉዳያት ሓላፊ ኣብ ግንባር ህዝባዊ ማዕበል ብርጌድ ንሓመዱ በየነ ገረዝጊሄር ወይ ከዓ ውፉይ ይበሃል። ብምሉእ ስሙን ማዕርጉን እንትጽዋዕ ኩነታት ቀይሕ ባሕሪ ከመይ ትግምግምዎ ተባሂሉን ትሕተት ወሳኒ ንዓለም ጉሮሮ ምዃኑ ምስቲ ኣብ ዓለም ተፈጢሩ ዘሎ ኩናት ከዓ ኣገዳስነቱ ዝለዓለ ምዃኑ ኢሉ እውን ብጸጥታ ቁጠባን ቴክኖሎጂን እውን እንተኾነ ኣገዳስነቱ ዝለዓለ እዩ ኢሉ ይምልስ። ብጣዕሚ ገዳሲ ሕቶ እዩ። ዘለዓልካዮ መስመር ከዓ ወሳናይ መስመር እዩ። ነዚ ብዝኸባቢና ዘሎ ጥራሕ ዘይኮነስ ንዓለም እውን ጎረሮ ክበሃል ብዝኽእል ኣገዳሲ መስመር እዩ። እዚ ሕጂ ብኩሉ ሸነኻት ተፈጢሩ ዘሎ ዘይምርግጋእ ኣብ ዝተፈላለየ ክፍለ ዓለም ተፈጢሩ ዘሎ ኩናት ኣገዳስነቱ እናለዓለ ዝመፅእ ዘሎ መስመር እዩ። ኮይኑ ግን ንዝሓለፉ 35 ዓመታት ብሰንኪ ኣብ ኤርትራ ዘሎ ስርዓት ዕፁ ኮይኑ ኣብ ጥቕሚ ዘይወዓለ እኳ ደኣስ ፖለቲካዊ መደራደሪ ምዃኑ ካብ ዓለማዊ ማያት ምዃን ወፂኡ ኣብ ጥቕሚ ክውዕል ዘይከኣለ እዩ። እዚ ድማ ጓሂ ከም ዝፈጥረሉ ብፍላይ ከዓ ኢትዮጵያ ዘይምጥቃማ ዝለዓለ ጓሂ ከም ዝፈጥረሉ ይገልጽ። ኮይኑ ግን ብፍላይ ናብ ኤርትራ ክትከይድ ከለኻ ንዝሓለፈ 35 ዓመታት ብናይ ኤርትራ ሸነኽ ዕፁ ክበሃል ብዝኽእል ደረጃ ኣብ ጥቕሚ ዘይወዓለ ክንድዚ ክንገልጾ ፀናሕና ኣገዳሲ መስመር ፖለቲካዊ መደራደሪ ወይ ናይ ፖለቲካ ማእከል ተገይሩ ካብቲ ናይ ንግዲ መስመር ካብቲ ናይ ዕዳጋ ምዃን መስመር ወይ ካብቲ ዓለም ለኻዊ ማያት ምዃን መስመር ወፂኡ በቲ ኣብ ኤርትራ ዘሎ ስርዓት በዝግባእ ኣብ ጥቕሚ ክውዕል ዘይከኣለ መስመር እዩ። ዘለና ባህጊ ዘለና ድልየት ዘለና ጣዕሳ እውን ዘይተጠቀምናሉ بحد أكوي سرعة جهوم متحازقة جهيس معنا نحن كم إيرتران تراح يكون كم زبا فلاي كم إثيوبيا زي متقامة نسخة أنت أحمد مكة إثيوبيا نزيب زي متقامة أتاتك على سلة عدن هزبن زخسر على ديو خينو أنت هالليخة أنتين بخمين إلكا بمحتات كبرهرهن تتسبخايو منم أبزؤتو زبهال حسب أي غربن أكواداس كل الكيبلنا إثيوبيا وصل زخون كيبلنا ቻይና ወሎ አሜሪካ ወሎ ራሻ ወሎ ኩለን ዓለማት ነዚ መስመር እዚ ይሕልዎ ኣለዋ ይጥቀማሉ ኣለዋ። እኒ በዓል ቻይና አሜሪካ ራሻ ይሕልዎን ይጥቀማሉን ኣለዋ ይብል ኣይተውፉይ ቅድም ክብል እኮ ብሰንኪ ሓደ ውልቀ መላኺ ስርዓት ምኽንያት ዕፁ ኮይኑሎ በዚ ምኽንያት እውን ዝለዓለ ጓሂ ከም ዝፈጠረልካ ሓቢርካና ነርካ ብኸመይ ኣበይ ዳእዘን ሃገራት ይጥቀማሉ ኣለዋ ኢልና ሕቶ ተሓተትና أنا زبل زلخو إثيوبيا ربحها أيتمالئلان كم دلها نختونن عدل أي رخبتن كبل دلي إيه يخون أتي سمنا وركو انتفتح أسعبو أب إيرترا زلو سرعات بحقي ما ياوي عالم سلازي قزا نحنا قن بحقي ما ياوي عالم تغزينا أيكون اندون إثيوبياس نعلمون كيف تخنقورئنا يبل وانا حلاف قدهات بوليتيكان ديبلوماسين كميل إيو بوليتيكا قدميتون دحريتون تفيقا زلو قدمي سكندتات ዓለምስ ትጥቀመሉ እያ ንሕናን ኢትዮጵያውያን ናምበር ዘይንጥቀመሉ እኩልካና ነርካ ዝብል ጉዳይ ነቲ ሕውስዋስ ዘይረዳእን መልሲ ዝገደደ ምድብላእ ከይኾነና ንግደፎሞ ሓደ ወሳኒ ነጥቢ ክነልዕል መጀመርታ እዚ ባሕሪ ናይ መን እዩ? ስለዚ ንሕና ኣብዚ ለውጥ ንገብሮ ዘለና ምንቅስቓስ ከም ናብ ዓለም ይኹን ናብ ካልእ بقالسنا زقدوس أكلات نقربو زلنا
أوزهلونا محدراي أوزهلونا حقي ويوعل نكل شنقات نقرب زلنا مخنياتو حدا أكل نايتي جمهجم سلزقنا بزي ملسي مسارات ناي إيرترا ملؤواننت كم زي كونه يردنا عندنا قاع نعلم كفتي خنجورو إنا يبل كبرت على ساي إثيوبيا كتب زلا ودبعتكم مني زي كونس ناتا إيو ياتب زلا ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ። በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው። ሌላ 30 ዓመት ያስፈልጋታል ብዬ ግን አላስብም። በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ ነው። የፈለገ ብንወያይ ግን ለማጣት የፈጀብን 30 ዓመት ለማግኘት ይፈጅብናል ብዬ ግን አላስብም። ንስኻ ድማ ሓደ መርገጺ ሓስካን ወይና ኢትዮጵያ እዩ በል ወይናትና ናይ ኤርትራውያን እዩ በል ሰብኣይ ክልተ ኣብተን ክብል መንጓ ሞተ ከይኾነካ እንተ ህዝቢ ኤርትራ ግን ንመንነቱ ንኽብሩ ንደንበሩን ንልኣላውነቱን ክብል መስዋዕቲ ከፊሉ ውሕስቲ ሃገር መስሪት እዩ። ድሕሪ ምስረታ ሃገር እንታይ ረቢሕና እንታይ ከኸሲርና ካልእ ሕቶ ክኸውን እዩ። ብርግጽ እውን ብዙሕ መከራ ይረክብ ኣሎ። ግን ከ በዚ ውሽጣዊ ጸገማት ፖለቲካ ከምቲ ንስኻ ትብሎ ዓዱን መንነቱን ዋጋ ዕዳጋ ኣይሃበን። ምክንያቱ ብመስዋዕቲ ዘምጽኦ ስለ ዝኾነ እዚ መስዋዕቲ እዚ ከዓ ነቲ ዝዓበየ ሕቶ ህዝቢ ኤርትራ ዝመለሰ ስለ ዝኾነ ንስኻ ግን ነቲ ሕዚ ህዝቢ ኤርትራ ዘድልዮን ዝሓቶን ዘሎ ሕቶ ልምዓትን ዲሞክራሲን ንምምላስ ኣብ ክንዲ መማረጺ ዝኾነ ሓሳብ ፖለቲካዊ መፍትሕታትን ተምጽእ ነቲ ጠለብ ህዝቢ ንጎኒ ገዲፍካ ድሌት ስርዓት ብልጽግና ከተማልእ ክትምልስን ነቲ ዘሎ ሽግር ህዝቢ ካልእ ዝገደደ መከራ ንምውላድ ንመስዋዕትነቱ ንዘይረኸቡ ነገራት ንምርኻብ ተቃልሎ ኣለኻ። ዝኾነ ኮይኑ በቲ ንስኻ ትብሎ ዘለኻ ተሰማሚዕና ንኢትዮጵያን ንዓለምን ክፍቲ ምስተገበረ ህዝቢ ኤርትራ እንታይ ይርባሕ? ምክንያቱ ከም ዝበልካዮ ሃገራት ኣብ ረብሐአንን ጥቕመንን ተመርኩሰን ኣብ እንካን ሃባን ተመስሪተን ስለ ርክባትን ህንፀትን ዘከናውና ወይስ ንዓለም ክፍቲ እትገብሮ ብሕጊ ዓለም ተገዚእኻ ዋንነት ባሕሪ ህዝቢ ኤርትራ ኣብ ቀይሕ ባሕሪ ከይህልዎ ብምህጋር እዩ። ጅቡቲ ትኹን ሶማልያ ክፍቲ ዝገበሮ ረብሐአንን ጥቕመንን ብፍላይ ከዓ ልዋላውነተን ኣብ ግምት ብዘእተወ እምበር ረብሐአንን ጥቕመንን ኣሕሊፈን ብምሃብ እኮ ኣይኮነን። ርግጽ እዩ ን35 ዓመታት ኤርትራ ኣይተጠቐመትሉን። እዚ ግን ካብ ዕውር ጽልኢ ኢሳያስን ዕውር ሞገተን እንተወፂና ብሰንኪ ኣብ ኤርትራ ዘሎ ስርዓት ጥራሕ ዘይኮነስ ብሰንኪ ኢህአዴግ ኣብ ግዚኡ ሒዝዎ ብዝነበረ ፖለቲካዊ ናይ ንግዲ ምርጫታትን ካልኦት ዞባውን ኣህጉራውን ውልቃዊ ኢጎ መራሕትን እውን ተደማሚሩ እምበር ሕዚ ሓቢርካዮን ዝለዓለ ተስፋ ጌርካሉን ዘለኻ ስርዓት እውን እንተኾነ ኣይኮነን ዶ ዋንነት ቀይሕ ባሕሪ ናይ ህዝቢ ኤርትራ እዩ ክብል ንሃገራዊ ኤርትራውነት እኳ ዘይቕበል ኤርትራ እትበሃል ሃገር ኣብ ምስራርታ ትክክል ከም ዘይኮነ ነቲ ኢትዮጵያ ዝሃወቶ ኣፍልጦ ከም ወንጀል ዝወፅር ስርዓት እዩ። ጊዜው ግን በቂ ስለሆነ በተረጋጋ መንገድ ማየት ያስፈልጋል። ምክር ቤት የኢትዮጵያ ህዝብ እንዲያም ፈልገው ግን ጥያቄው ስናነሳ አንዳንዱ ሾርት ስለሆነ ሚሞሪው ዛሬን ብቻ ስለሚያስብ ትንሽ ዳራው ልስጣችሁ። መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔው ያውቀው። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀው ውሳኔው። የለም የኢትዮጵያ ህዝብ በሪፈረንደም ወስኖ እንዳይሆን እንዳይባል ነበርን እኛም ያኔ። የኢትዮጵያ ህዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው? ማጣትን የሚያክል ነገር ያጣንበት መንገድ ህጋዊነት ችግር እንዳለው ማሳያው ተቋሞች አልገቡበትም። ካቢኔው አያውቀውም። አንድ ገጽ ወረቀት ቅድሚ ኣስታት ሓደ ወርሒ ቢሉ ኣብ ቅድሚ ዓለም ሬፈረንደም አካይድኩም ድሌትኩም እንታይ ምዃኑ ዝጠራጠር ሰብ እንተደኣ ነይሩ ድሌትኩም እንታይ ምዃኑ ኣረጋጊጽኩምሉ። ድሌትኩም ነፃነት ምዃኑ ዳርጋ ሙሉእ ድምፂ ክበሃል ዝከኣል መንገዲ ገሊጽኩም ዓለም ሰሚዕኩም
عالم تقبلكم دليتكم سميرلكم مقعد دليتكم مسمرلكم أنا حنحكي خيبلنان مسلكم كتحكوا لكم توديوا له كفوا سسيكوا تقبيروا له لومي يتبقى كده زاروكم الله نتتحالف يرسعون من تغنم مهارلو نقصنا نذكرهم من تغنم مهارلو بنين حكون بنين السراسرون إذا حلف حليف الله حدش معراف نجمر إذا حدش معراف ذي أبين تمرب حصرنا حضر اللي يكون إذا حدش معراف ذي حدب العلي حدب تحت التأمامة اللي يكون إذا حدش معراف ذي قوني معرة تطونولود حضرات أمونغو هزو تاسلو حضرات أفريسنا دزاتنا زفتروا وخصلي انتين مهرمبر نمحخ زي نذكره كخون يزول امنتنا እዚ ከምዚ ኢሉ እናሃለወ እዚ ኣካይዳኻ ማለት ፖለቲካዊ ንጽሩነት ዘይብሉ ባሕሪ ክፍቲ ምግባር ረብሓን ጥቕምን ሃገራውን ሉዓላውነትን ኤርትራ ብዘኽብር መገዲ ክትግበር ይከኣል ዶ እንተኢልና እቲ መልሲ ኢትዮጵያውያን ክንከውን ኢና እዩ። ምክንያቱ ሃገር ኮይንና ኣይተረዋሕናን ከምቲ ግብፂ ጉዳይ ኣባይ ይምልከተኒ እዩ እትብሎ ኢትዮጵያ እውን ጉዳይ ዋንነት ቀይሕ ባሕሪ ይምልከታ እዩ ስለ ዝበለና ኢትዮጵያ ስጋት ብዘይኸውን መንገዲ ንዓና እውን ስጋት ብዘይኸውን መንገዲ ምክንያቱ እዚ ብዛዕባ ንምንታይ ተላዒሉ ዝበሃል ብዙሕ ፖለቲካዊ ትርጉም ተዋሂቡ እዩ። ንኣብነት ግብፂ እኮ ኣብ ኢትዮጵያ ብተሰሪሑ ዘሎ ግድብ እያ ትዛረብ ዘላ ግድብ ኣብ ኢትዮጵያ እኳ እዩ ዘሎ ኣብ ግብፂ ይኮነን ዘሎ ስለምንታይ ትዛረብ ኣላ ስምምዕ ክህሉ ኣለዎ ትብል ኣላ ከመይ እዩ ዝንበር ከመይ ይግበር ንኣብነት ንናቱ ሕግታት ክህልዎ ይኽእል እዩ። እቲ ብኤርትራ ዘሎ ስርዓት ግን ንኩሎም ነቶም ባህርያዊ ሃብታት ናይ ኤርትራ ፖለቲካዊ ጆሆ ወይ ፖለቲካ መደራደሪ ስለ ዝሓዞም ኩሎም ሕቶታት ብዓይኒ ፖለቲካ እዮም ዝምለሱ ወይ ብዓይኒ ስልጣን ናይቲ ስርዓት እዮም ዝምለሱ። ስለዚ ንሕና ነዚ ዝኸውን እኹል መልሲ እዩ ዘለና ምናልባት ሕጂ ዘለና ዓቕሚ ውሱን ክኾን ይኽእል እዩ ፅባሕ ዝመፅእ ዓቕሚ ግን እኹልን ፈረቓኒ ነዚ ንሕና ግን ነዚ ዝኸውን እኹል መልሲ እዩ ዘለና ይብል እሞ እቲ እኹል መልሲ እንታይ እዩ ንዝብል ሕቶ ምንም መልሲ ኣይህብን እኳ ደኣስ ሕዚ ዓቕሚ የብልናን ኣብ ቀጻሊ ግን እኹል መልሲ ክንህቢና እዩ ዝብል መልስን ዓቕምን ከሓስካ ኣብ ፖለቲካ ሰፈርታይ ተዋቁጥ ፖለቲካ እኮ ኣብ ሓይልን ውሽጣዊ ዓቕምን ዝተመስረተ እዩ ተበልናዩ ድኻም እምበር ትርፊ ኣይክህልዎን። ምክንያቱ እቲ ውሽጣዊ ድሌቱ ጥራሕ መንግስቲ ኢትዮጵያ ህግደፍ ኣሊሆም ስልጣን ሃውን እምበር ከምቲ ሌባ ቅድሚ ናብ ገዛኻ ምእታው እትሕልዎ ኢትዮጵያ እውን ኣብ ኤርትራ ኣትያ ማዕስከር ሰራዊት ኣብ ቀይሕ ባሕሪ ወኒና ክትሕልዎ ክንፈቅድ ኢና እዩ እቲ ጉዳይ። ስለዚ ብኣና ኣቢሉ ንኢትዮጵያ ስግኣት ዝኸውን ተሎ ንሕና ጥራይ ኮና ንሕልዎ እሳውን ክትሕሉ ፍቓድ ክህልዎ እዩ መስመር ክህልዎ እዩ ገዛኻ ምስ ኣተወ ትሕልዎ ፀላኢ የለን ገዛኻ ከኣተወ ኢኻ ትሕልዎ ትፀላኢ ክቡር ተቓላሳይ ውፉይ ኣዲኣያ ሓዲጋስ ሓተና ትናፍቕ ዳኣ ኮይንካ እምበር ስርዓት ብልፅግና ንወገኑን ይመርሖ እየ ንዝብሎን ህዝቢ ሕግታት ዓለም ሃደሽተሽ ኣቢሉ ጆኖሳይድ ክፍፅመሉ ከውርሮ ዘይሓነኸስ ንህዝቢ ኤርትራ ክሕልቕን ፀጥታ ቀይሕ ባሕሪ ከኽብርን ብሕጊ ዓለም ክግዳነን እዩ ኢልካ ምሕሳብ ዕሽነት ዝብል ቃላ ይገልጾን። ኣብዚ ግና ከነልዕሎ ንደሊ ነገር ከምቲ ናይ ኩሉ ፀገማት ወያነ እዩ ብዝብል ተራእዩ ዘይፈልጥ መዓት ኣብ ልዕሊ ህዝቢ ትግራይ ዝወረደ ሕዚ እውን በቶም ተጋሩ ደገፍቲ ስርዓት ብልፅግና ዝናፈስ ዘሎ ስርዓት ብልፅግና ኩናት ክኸፍትን ጦርነት ክጅምርን ክሓስብን ከሎ ካብትን ፀዊዑ ዘዛርቦም እዚ እውን ኣካል ካብዚኣቶም ክኸውን ይኽእል እዩ። ልሂቃንን ፖለቲከኛታትን ነዚ ህዝቢ እንቃለሴና ዝብሉ ግን ብጥንቃቐ ንህዝቢ ድሕሪ ስርዓታትን ልዕሊ መራሕትን እናጠመቱ ንጥፈታቶም ከከናውኑ ንምዕድ እዚ ኣብ ዘይግበረሉ ሓደ ነገር ንምውቃዕ ንምስትኽኻል ለውጢ ንምምፃእ ብዝብል ንዝመፁ ሓሳባት ብኩለንተንኡ ከይመርመርካ ዝግበር ኣካይዳ ኣብ ልዕሊ ህዝቢ ክስተኻኸል ዘይኽእል መከራ ከስዕብ ይኽእል ምዃኑ ምግንዛብ የድሊ እናበልና ንቕፅል። ኣብ ታሪክ ንፖለቲካ ኢሎም ዝሰርሕዎ ፅልኢ ህልኽ ውግእ እናልዓልካ ዘይኮነ ከም ሓድሽ ወለዶ ከመይልና ኢና ብሓባር ጽቡቕ ከምቲ ዝበልካዮ ኣብ ፅልኢ ምንባር ረብሓ ዘይክህልዎ ይኽእል እዩ። ሓድሽ ወለዶ ህዝቢ ኤርትራ እውን ንምእንተ ረብሕኡ ክብል ብሓሳብካ ይስማዕማዕ እሞ ዘቕረብካዮ ምኽንያት ግን ክንምርምሮ ግድን ይኸውን። ኩናትን ወረ ኩናትን እዚ ኣብ ህልኽ ኣቲኻ ኣይንህበኩም እናህና እዩ ናይ ከም ዝባ ዝበሃል ነገር ዝተርፈሉ ፕላን ኢና ንገብር ዘለና። ስለዚ መጀመርታ በቲ ዝበልኩኻ ውዑል ኣሎ ኣብ ኤርትራ ኣብ ኢትዮጵያ ዝህልዋ ስጋት
ኤርትራ በኢትዮጵያ ዝህልዋ ስጋት መቅንጣት ቀዳማይ ስራሕና ከምና ኤርትራ ሽግር ገርና ኢና ንሪኦ ናይ በይኑ ናይ ኢትዮጵያ ሽግር እዩ ተባሂሉ ናይረን በአና ወገን ይዝብላል ስለዚ ኤርትራውን ኣብ ኢትዮጵያ እንድሕር ሽግር ኣለዋ ኢትዮጵያ ከም ሽግር ገይራ ክትሪኦ ኣነ ካብ ኤውሮፓ ይመጽእ ብዙሓት ሃገራት ማሕበር ኮይነን ዝነብራሉ ኤውሮፓ ሕብረት ፈጢረን ዝነብራሉ ዓዲ ይመጽእ ኣብ ዝነብር ስድራይ እዮም ዘሎ ስለዚ ናይ ዌስተርን አይዲዮሎጂ አው እንድሕር ሰሪሑ አባና ዘይሰርሓሉ ምክንያት የለን ትዘድሊ ጽልሙ ውጋዲ ህልኽ ምውጋዲ ባእስሙ ውጋዲ ናይ ኩናት መሳፍንት ካብ ዝኸባብ ምእላይ ካው ሰረፈ ንሕና ከም ሕዋት ስምምዕ ክህልወና እዩ ዓለም ከዓ ንባዕሎም ክፍሉ ዝፈጠሩ ስምምዕ ኣሎ ኢትዮጵያ ኦሬዲ ኣካል ንስያ ንሕና ከዓ ኣካል ዝክንከውን ኢና ተኣካል ዝክኸውን ዘይደሊ ስርዓት ኣሊና ኣካል ዝስምዕ ዝኮይና ካብኡ ንታሕቲ ሓለፋታት እንተለውን እንዳገበርና ክንከይና በቲ ሽዑን ፈጥሮ ኩነታት ማለት ስለዚ ትሕቶ ጉቡኡ 150-160 ሚሊዮን ዓጺኻ ሕቶ ይትሕቶ ዝበሃል ዘረባ ኣካል ናይቲ ስርዓት ዓመጽ እዩ እቲ ዝመጽእ ዝኽፈት ባሕሪ ወይ ወደብ ንመንግስትን ውልቁ ይኮነን ወይ ነቶም ፓርላማ ይኮነን ነቲ ህዝቢ እጂ ኢትዮጵያ አዲስ አበባ ኮ ልዕሊ 400,000 ኤርትራዊ ኣሎ ኣብዚ ምርዖ ኣሎ ኣብዚ ነብር ኣሎ ኣብዚ መሃር ኣሎ ኣብዚ ብዙሕ ነገር ይገብር ኣሎ ተኾይኒና ኣካል ዘይከደ ብዙሕ ምክንያት ኣለዎ ስለዚ እዚ እውን ባዕሉስ ሓደ መበገሲ እዩ ንጽባሕ ዝመጽእ ውህደት ንጽባሕ ዝመጽእ ሓበራዊ ዕብየት ሓደ ኣካል እዩ እውን ማለት እዩ ስለዚ ንሕና በቁኑ ኢና ንሪኦ ኢትዮጵያ ንብዙሓት ኤርትራውያን ምዕቋባ ካብቲ ዘለዋ ክቱር ኣፍቅሮተ ኤርትራውያን ዝብገስ እዩ ንምባል ደሊኻ ኣለኻ እዚ ድማ ምስ ኢትዮጵያ ሓቢርካ ንምንባር ንኽትመርጽ ገይሩካ ኣሎ ብርግጽ ህዝቢ ምስ ህዝቢ ዝኾነ ጸገም ክህልዎ ኣይኽእልን እዩ ሃልይዎ እውን ኣይፈልጥን ንቐጻሊ እውን ክህልዎ ኣይኽእልን ንጽልኢ ዘበግሱ መራሕቲ እዮም ወይ ብቕኑዕ ረብሃ ሃገር ተመስሪቶም ወይ እውን ብናይ ባዕሎም ህልኽ ተመሪሖም ኣብዚ ግን ፈሊጥያ ዝሃረሰስ ተነቕነቕካዮ ኣይሰምዕ ኮይኑካ ኣሎ እምበር ኢትዮጵያ ንብዙሓት ኤርትራውያን ምዕቋባ ፖለቲካዊ ስልቲ ድዩ ወይስ ብሓቂ ረብሓን ጉድኣትን ኤርትራውያን ወጢጥዋ ባዕልኻ መልሶ ንሕና ኣካል ዓለም ኢና ኤርትራ ኣካል ዓለም እያ ንህቦን ንቕበሎን ኣሎ ካብ ዓለም ካብ ጎረባብትና ከምኡ እንተኾይኑ ተዕቁበና ዘላ ሃገራዊ ስምዒት ከይህልወና ደልያ ተኾነኸ ኣካል ሕዝባዊ መንነት እንተኾነኸ እንታይ ስያ ክሳብ ዝነክስ ይሕንክስ ተኾነኸ ንዝብሉ ወሰንቲ ሕቶታት መልሲ ኣይህልወካን ኢለ ሓስብ ብተወሳኺ እውን መዓዝ ኢትዮጵያ ጥራሕ ኣዕቂባትና ኣነ ካብ ኤውሮፓ ይመጽእ ብዙሓት ሃገራት ማሕበር ኮይነን ዝነብራሉ ኤውሮፓ ሕብረት ፈጢረን ዝነብራሉ ዓዲ ይመጽእ ኣብ ዝነብር ስድራይ እዮም ዘሎ ስለዚ ሱዳን ካምፓላ ኤውሮፓ ኣሜሪካ ወዘተ ኩለን ዘዕቆባና ሃገራት ሓቢረና ናዶ ይምበራ ጉዳይና ወሰንትን ሽግር ኤርትራውያን ሽግርና እዩ ዶ ይበላ ይኽደነና እዩ ነገሩ ኣብ ኣሜሪካ ዘሎ ክትምነ ትኽእል ኣብ ኤውሮፓ ዘሎ ክትምነ ትኽእል ኣብ ኤርትራ ዘሎ ክትምነ ሩስ ዝኻለ ሕማም ኣብዚ ከዓ ነቲ ምስ ኢትዮጵያ ብሰላም መንባር የድሊ እዩ ዝበሎ ረሲዑ ትግራይ ኣካል ኢትዮጵያ ምዃና ረሲዑ ካብ ጽልኢ ክንወጽለና ዝበሎ ረሲዑ ረብሓ የብሉን ምስ ሻዕብያ ዝግበር ዝርክብ ሓጢያት ገበን ወንጀል ነውሪ ከም ዝኾነ ብግልጺ ጽሉ ይገልጽ ንሻዕብያን ሕወሓትን ምጽላእ ምንቃፍ ይከኣል ይኸውን ንርክባት እዚ ሓደ ህዝቢ ግን ምትንካፍን ምጽልእላን ንሱ እዩ እቲ ክውገዝ ዘለዎ ሓሳብ ክቡር ተቓላሳይ ውፍይ ካበይን ብኸመይን ጸዊዖም ኣብዚ ኩሉ ጉድ ከም ዘእተውኻ ግልጽ ዝኾነ ሓሳብ እኳ ተዘይቕረብካ ነዚ ሂብካዮ ዘለኻ መግለጽ ግን ንህዝቢ ኤርትራ ዝጠቅም ዘይኮነስ ኣዝዩ ዝጎድእ ምዃኑ ክነተሓሳስበካ ንፈቱ ኣብ ወርሕና ኣቶ ዲና ኣነ ዓብዪ ተስፋ ኣለኒ ምክንያቱ ፖለቲካሊ ተሳዒሩ እዩ አንቶ ደጋፊ ይገልጾ ነይሩ እቲ ናብ ትግራይ ዘሎ ሓይሊ ማ ተሳዒሩ እዩ ሓይልና መጠርናፍን ምውቃዕን ተሪፉና እምበር ክንኣቶ ንኽእል ኢና ኢለ እየ ዝኣምን ከምቲ ዝበልናይ ዓንቶ ወይ ኢትዮጵያን ኤርትራን ናይ 60 ኪሎ ሜትር እየን ትለውጥኻ 60 ኪሎ ሜትር ተሪፍዎ ኣሎ ማለት እዩ ሰናይ መገዲ